Ab hizbin ab hizbi Nay hizbi hizbi Dil dil kanna tarikh Nay nishto abi Erisat Erisat Dimtsu utsu ad Dimtsu ubusat سلام انتعنا نمني لكم ابي ملع علم كونكم بمسمر ساتلايت تلفزيون اريساتن كوم اون بمنقد يوتوب ابي چانل مستيات بيتنا مدباتنا اتكتاتلو كبرات تخاتتلتنا نلومي ابي مستيات بيتنا نبخوم قربنا يزلنا مدب نتي ابز حلفه قربا معالتات ابي شودن يافلي بدلي تلوطي استرالو سفيح سلامو سلفي زنصبارق مدب كخونيو ازلومي انقربا مدب كابي شودن تداليوز مزعنا صحفنبر بمدلاو مسيات بيتنا استصحف خمزي كونه اقدمنا خنحبركم نفتو ابي مود اتا مدبنا خا كابي دالاس حبرات منغسات امريكا نيشتوي موعوعي تلايخاتلنا لنا نساون اب ساعتها كنقربا اينا مكتتالكم اي فلينا نابلنا دحرز حصار مسكاغريت موسيقى خنملسكم اينا مسانا صنحو ኣብ ሃገርና ዝካየድ ዘሎ ንህዝቢ ኣደዳስ ቃይን ሞትን ጌርካ ካብ ዓዲ ሓፂሉ ከም ዝጠፍእ ዝግበር ዘሎ ውዲት ምስ ግህሰት ሰብኣዊ መሰላት እዩ ዝስራዕ እሞ ነዝን ካልእን ንምቅላሕ ኣብ ያፍለ ሽወደን ሰፊሕ ሰላማዊ ሰልፊ ብቐዳም ዕለት 24 ናሓሰ 2019 ካብ ሰዓት 3 ድሕሪ ቀትሪ ክሳብ ሰዓት 6 ድሕሪ ቀትሪ ሰፊሕ ሰላማዊ ሰልፊ ተገይሩ ኣብ ጎደናታት ዝተፈላለዩ ጭርሖታት ብቋንቋታት ትግርኛ عرب انجليزن شوادنن استتصحفو تابيلاتات حيزوم اندا چرحو نابتوان نقرعات نا يافلي دحر مبتح بتقرنيا عربن شوادنن مقلاتي علاما سلامو سلفي تواهيبو كابتستو هابي مقلاتي اتقان دحمارتو خاة علامات سلامو سلفي قداماي عب ايرترا مسل دك سبات حيمانوتاتن حيمانوتاو تكالاتن انا قدده يخير سلزولون نتوم اب ليبيان قبتن الساقيو زلو احواتنا نهزب عالم بحلف خاة ننبرتي يافلن كبابيان مفلاتن اوياتنا نعلم مسمعني كالاي نتي ابز حلف اوان ياكل سقطا ياكل مفللاي وزتيلنا زجرحنايو حدن اشتي مفتني نايتكباراو سقمتي ايونيرو كم اون ابنا ياكل معلتي حج خنابي اتبلتيما اب حتو ملكت زقدفنايا نمقتصال كخوني اتا افريقاويت كخوب كتكون بزوح تسفا تنبير اللازنبرت ايرترا ሎሚ ሰብአውን ዲሞክራሲያውን መሰላት ዜጋታታ ዘይሕለወላ ልዕልና ሕጊ ዘይተረጋገጸላ ነፃ ፕረስ ዘይፍቀደላ ፖለቲካዊ ብዙሕነትን ግሉፅነትን ዘይተፍቅድ ኣሸሓት ደቃ ብዘይዕላዊ ክስን ፍርድን ኣብ ፍቐዶ ቤት ማእሰርታት እሳቀዩላ ናይ ስቃይን ኣውያትን ሰፈር ኮይናላ ድሕሪቲ ናይ 30 ዓመት መሪር ብረታዊ ቃልሲ ድሕሪቲ ኩሉ ዝተኸፍለ ክቡር ናይ ናፅነት ዋጋ ሃገርና ኣብዚ ዘላቲ ኩነታት ክትወድቕን ህዝብና ከዓ እዚ ክፍደይን ኣዝዩ ዝሕዝን ታሪካዊ ስግንጢር እዩ ብፍላይ ከዓ ኣብዚ እዋን እዚ ሃገርና ኣብ ሓደገኛ ኩነታት ተሸሚማ ከም ዘላ ካብ ኩላትና ስውር ኣይኮነን ኣብ ኤርትራ መሰል ደቂ ሰባትን ሃይማኖታትን ሃይማኖታዊ ትካላትን እናገደደ ይኸይድ ከም ዘሎ ድማ ንሪኦ ዘለና ሓቂ እዩ ሃይማኖት ሕልናኻ ብዝመርሓካ ኣሚንካ ትስዕቦ እምበር ብግዲ ትጎስሞ ነገር ኣይኮነን ብወገን ክርስትና ከም ኦርቶዶክስ ተዋህዶ ካቶሊክ ኬኒሻ ወዘተ ኣለዋ ኣብ ኤርትራ ኦርቶዶክስ ተዋህዶን ምስልምናን እተን ዝዓበየ ሰዓብቲ ዘለዎን ሃይማኖታት እየን ድሕሪ ናፅነት ኣብ 1991 ብሰንኪ ምትእትታው ኢድ መንግስቲ ኣብ ጉዳያት ሃይማኖት መሰል እምነት ዜጋ ጀሆቫ ተኣጊዱን ተበሳቢሱን እዩ ዘሎ እዚ እመናይ ትእመን ብዝብል እምነት ኣመንቲ ዘየፍቅድ ተግባር ሓይልን ዓመፅን ብዝተሓወሶ ብግሁድ ተተግቢሩ ሰዓብቲ እምነት ሃይማኖት ይህዋ ኣየድመፅኩምን ብዝብል ሰበብ ዜግነቶም ተካሒዱ ዝኾነ መሰል ተኸልኪሎም ጥራሕ ዘይኮነ ኣብ ፈቐዶ ኣብያተ ማእሰርቲ ተዳጊኖም ገሊኦም ከዓ ተሰዲዶም ምስልምና ካብ ፅባሕ ነፃነት ጀሚርካ ዝተፈላለየ ሽም ከም ሓምሻይ መስርዕ ጅሃድ እናጠመቕካ ምብስባት ዝተገብረሉ እምነት እዩ ብዙሓት ኣመንቲ በቲ ዝውሃብ ዝነበረ ዝተፈላለየ ኣሽማት እናተኣርዩ ጠፊኦም እዮም ኣብ ደቡብ ኣፍሪቃ ኣብ ደርባን ሓደ ተምሃራይ ብዛዕባ ብኡ ንእሳያስ ዘቕረቦ ሕቶ ከዓ ሓደ ጭብጢ እዩ ብሽም ሓምሻይ መስርዕ ተኣሲሮም ዘለዉ ተኸተልቲ እምነት ምስልምና ምስ ሓተቶ እሳያስ እሱራት ከም ዘለዉ ኣሚኑ ግን ከዓ ምስቶም ኣብ ኣሜሪካ
ኣብ ጓንታናሞ ብሽም ግብረ ሽበራ ኣሲርዎም ዝነበረ ሙስሊም እዩ ኣመሳሲልዎም። እዚ እቶም ኣብቲ ኣኼባ ብኣካል ዝነበሩ ዝምስክርዎ ሓቂ እዩ። ከምኡ ውን ኣብ ኣቦና ሓጂ ሙሳ ዝተገብረ ጭካነ ዝመልኦ ስጉምቲ ካልእ ዓብዪ ጭብጢ እዩ። ከም ሰዓብቲ እምነት ጴንጠቆስጤ ዝፍለጡ ኣብያተ ክርስትያናቶም ተዓፂን ፓስተራቶም እናተገፈፉ ኣብ ማሕዩር ብዘይ ፍርዲ ተደርብዮም። ከም ጭብጢ ዝፍለጡ ፓስተር ኪዳ ንክጥቀስ ይከኣል። ክትፅልዩ ተረኺብኩም ዝተባህሉ ኣመንቲት ቤተ ክርስትያን ከዓ ኣብ ኮንቴነራትን ዚንጎን ትሕቲ ምድርን ኣብ ዝተሰርሐ መሕዩር ኣብ ፍቐዶ በረኻን ሃሩራዊ ቦታን ተኣሲሮም ከም ዝሰቐዩ ኮይኖም። ሄለን ብርሃነ ዝተባህለት ዘማሪት ኣብ ቅድሚ መራሒ ኣሜሪካ ፕረዚደንት ትራምፕ ቀሪባ ጥርዓን ዘቕረበት ሓንቲ ኣብነት እያ። ንሳ 2 ዓመትን 8 ኣዋርሕን ኣብ ኮንቴነር ከም ዝተኣስረት ተዛሪባ፣ ከምኡ ውን ብዙሓት ኣመንቲ ጴንጠቆስጠ ተኣሲሮም ከም ዘለዉ ኩሉ ሰብ ዝፈልጦ ሓቂ እዩ። ኦርቶዶክስ ተዋህዶ ቤተ ክርስትያን እውን እንተኾነ ኣብ ፈተና ኣት እዩ። ሃገርናን ሃይማኖትናን ብቕንዕና ክነገልግል ኢሎም ዝመፁ ምስራሕ ከሊእዎም፣ ገሊኦም ናብ ማእሰርቲ፣ ገሊኦም ከዓ ናብ ስደቶም ተመሊሶም። ካብዚኦም ብቐዳምነት ዝጥቀሱ ፓትርያርክ ኦርቶዶክስ ኤርትራ ብፅዎ ቅዱስ ኣቡነ ኣንጦኒዮስ እዮም። ኣቡነ መንቀሪዮስ ኣብ ምቓም ሲነዶስ ኤርትራ ዓብዪ ግደ ዝነበሮም ኣቦ ቅዱስ ሕልሞም ኣብ መወዳእታ ከየብፅሑ ናብ ስደት ተመልሱ። እቶም ሳልሳይ ዝጥቀሱ ቀሺ ተኽሊ ማርያም መርካፂዮን እዮም። እዞም ቀሺ ተሓይሮም ስቓይ ማእሰርቲ ካርቸሊ ዝጠዓሙ እዮም። ገሊኦም ከዓ ኣካላውን መንፈሳውን ስነ ኣእምራውን ስቓይ ወሪድዎም ወግዓዊ ቀብሪ ከይረኸቡ ዝሞቱ እውን ኣለዉ። ንነዊሕ ግዜ ካብ ተኣስሩ እሞ ሞቶምን ሕየቶምን ዘይፍለጡ ከም በዓል ዶክተር ቀሺ ፍጹም፣ ቀሺ ገብረ መድህን ብኣብነት ክጥቀሱ ይኽእሉ። ካቶሊካዊት ቤተ ክርስትያን ብሓድነታን ኣገልግሎታን ኣብ ውሽጢ ሃገር ኮይና ነቲ ሓቂ ብምምስካር ነቲ ልዕሊ ሙታን ትሕቲ ሕያዋን ኮይኑ ዝነብር ዘሎ ህዝብና ብርሃንን ጽላልን ኮይናቶ ትርከብ። ካቶሊክ ኣብ ዓለም ልዕሊ 1.3 ቢልዮን ኣብ ኤርትራ ከዓ ከባቢ 150,000 ኣመንቲ ኣለውዋ። ኣብ ታሪክ ሃገርና መዛገብቲ ታሪክ ከም ዝሕብርዎ ኣብ ጎድኒ ውፅእ ህዝባ ኮይና ንሓቅን ርትዕን እናተማጎተት ንፀገም ህዝቢ ብዘይ ኣፈላላይ እናሓገዘት ዝመፀት ቤተ ክርስትያን እያ። ንደቂ ሰባት ብዘይ ሌላን ጉሌላን ኣብ ማኣዲ ፍልጠት ኣፅጊብካ ኮስኩስካ ዓቢኻ ብሉፅ ዝኾነ ሰብ ኣብ ሕብረተሰብን ምርኡይ ዝኾነ ዜጋ ሃገርን ምፍራይ እዩ። ካብ ሓንቲ ሃገር ቀዳማይ ክጠፍእ ዘለዎ ድንቁርና ብምዃኑ ተገንዚባ ኣብ ዓውደ ትምህርቲ ካብ መዋለ ህፃናት ጀሚራ መባእታ፣ ጂኒየር፣ ካልኣይ ደረጃ፣ ዩኒቨርሲቲ ብምንጣፍ ንሰብ ብጥበብ ብፀጋ ኮስኩሳ ኣዕብያ ኣብ ልቡ ዘይርሳዕ ፍቕሪ እትሕድር ኣዲያ። ኣብ ሙሉእ ኤርትራ ማእከል ጥዕና ከባቢ 30 ክሊኒካት ኣብ ኣገልግሎት ሕብረተሰብ ዝነጥፋ ዝነበራ እየን። ካቶሊካውያን ንሰብ ሕማሙ ደኣ እምበር ሃይማኖቱ ከይሓተቱ ዝሕክሙን ዝሕግዙን ምዃኖም ከነስምረሉ ይግባእ። ኣብ መደምደምታ ኣገልግሎት ካቶሊካዊት ቤተ ክርስትያን ኣብ ሕንፀተ ሰብ ዝገበረቶ ብምስትውዓል ኣብዚ ሕሱም ግዜ ንብረታ ክውረስ ኣገልግሎታ ሞሳ ዘይብሉ ኮይኑ ክተርፍ ከሎ ሰናይ ነገር ክንዛረብን ኣብ ጎድና ጠጠው ክንብልን ይግባእ። ከምኡ ውን ኣብ ሊብያ ዝሰቐዩ ዘለዉ ኣሕዋትና ዓለም ቆላሕታ ክንገብረሎም ብሕልፊ ከዓ ንኣውሮጳዊ ሕብረት ንፅውዕ። ክቡራት ተኸታተልቲ መስትያት ቤትና፣ እቲ ካብ ሽወደን ዝተላእከልና ንዕላማ ሰላማዊ ሰልፊ ዝገልፅ ፅሑፍ እዚ ክትከታተልዎ ፀናሕኩም እዩ ነይሩ። ድሕርዛ ካብ ዳላስ ኣሜሪካ ዝተላእከትልና ንእሽተይ መወዓውዒት መደብና ክንዛዝም ኢና። ካልእ ግዜ ብካልእ ኣርእስቲ ክሳብ ንራኸብ ሰላምኩን። ሓበሬታ ንኩላኩም ኤርትራውያን ተቐማጦ ዳላስን ፈርትወርዝን ቴክሳስ ብምኽንያት ባሕቲ መስከረም ምጅማር ብረታዊ ተጋድሎና ሓደ ብዓይነቱ ፍሉይ ዝኾነ ምትእኽኻብ ኣብ ትሕቲ ምጥርናፍ ስድራ ቤታት ኤርትራውያን ዝብል ፕሮጀክት ክውን ንምግባር ኤርትራውያን ኤሜሪካን ኮሚኒቲ ፎር ጃስቲስ ኣብ ዳላስ ቴክሳስ ንኹለን ኤርትራውያን ስድራ ቤታትን ፈተውቲ ህዝቢ ኤርትራን ኣብቲ እንገብሮ ናይ ምጥርናፍን ምትእኽኻብን ከምኡ እውን ናይ ፒክኒክ ባርቢኪው ናይ ቆልዑትን ዓበይትን መዘናግዕታት መደብ ዘተን ንኽትሳተፉ ብኽብሪ ንዕድም። በዚ ኣጋጣሚ እዚ ንሕና እቲ ቐንዲ ዕላማና ኤርትራውያን ስድራ ቤታት ኣብ ዳላስን ከባቢኣን ብምጥርናፍን ብምውሃድን እቲ ውፅዕ ዝኾነ ህዝብና ብፍላይ ድማ እቲ ቀንዲ ግዳይ ናይቲ ስርዓት ህግደፍ ዝኾነ ክሳብ ሕጂ
ኣውሽጢ ሃገር ኮይኑ ዝሳቐ ዘሎን ኣብ ፈቐዱ ሃገራት ከርተት ዝብል ዘሎ ድምፂ ንክንከውን ቃልናኣተና ብኩሉ ንኽእሎ ዘበለ መዳያት ኣበርቲዕና ክንሰርሕ ቃል ከምዝኣተና ከነበስረኩም ንደሊ። ድሮ እኳ ኣብዝ ሓለፈ ሰሙን ኣብ ዝተገብረ ናይ ሚኒስትሪ ፍትሒ ህግደፍ ፎዜ ሃሽም ኣኼባ ዘመዝገብናዮ ዓወት ናይ መጀመርያና ናይ ጀሚርናዮ ዘለና ውፅኢት እዩ። ብድሓን ምፁ እንገብረሉ ዕለት 1 መስከረም 2019 ዝጅምረሉ ሰዓት 3 ድሕሪ ቀትሪ ቦታ ሃፈንስ ፓርክ 300 ኖርዝ ፕሌኖ ሮድ ሪቻርድሰን ቴክሳስ 75081 ንዝያደ ሓበሬታ ኣድራሻ ኣብዚ ተጠቂዒ ዘሎ ፍላየር ክርአ ይከኣል። የቐኒልና ብሰላም ይራኽበና። ኮሚቴ ኤርትራውያን ኣሜሪካን ኮሚኒቲ ፎር ጃስቲስ ዳላስ ቴክሳስ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተራልወት እትቐርብ መደብ እያ። ፎቲ ልሳነይ መን ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ